ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎሚ ረቡዕ ንግሆ 28 ሕዳር ዝተዳለወ ዕለታዊ ዜናታት ውሽጢ ሃገርን ወጻኢን ሒዝናልኩም ቀሪብና ኣሎና። ዜና ሒዘልኩም ቀሪበ ዘለኹ ናጽነት በርሄ። ብመጀመርታ ኣርእስታቱ። ኣብ ንኡስ ዞባ መንደፈራ ልምዓት ጀራዲን ንምስፋሕ ኣተባባዒ ስራሕ ይዕመም ኣሎ። መስመር ነፋሲት ደቀምሓረ መሰረታዊ ጽገና ይካየደሉ ኣሎ። ኣብ ቡያ ተሳታፍነት ደቂ ኣንስትዮ ኣብ ትምህርቲ ብልዕሊ 25 ሚእታዊት ዓብዩ። ኩባንያ ጀነራል ሞተርስ 15 ሚእታዊት ካብ ሰራሕተኛታቱ ከባርር ምዃኑ ሓቢሩ። ኣብ ገማግም ማያት ኒውዚላንድ ልዕሊ 150 ዓሳታት ነባሪ ተገፊዖም ተረኺቦም። ዝርዝር ዜና። ኣብ ንኡስ ዞባ መንደፈራ ዝርከቡ ኣብነታውያን ኣልማዕቲ ጀራዲን ምህርቶም ንምስሳን ብክኢላታት ሕርሻ እናተሓገዙ ሓያል ጻዕሪ ይገብሩ ከም ዘለዉ ገሊጾም። ንሳቶም ኣብ ሓበሬታኦም ኣብዚ ዓመት እዚ ኣፍልጦኦም ኣብ ምድላው ባህርያዊ ድኹዒ ማለት ኮምፖስት ንምዕባይ ብግብሪ ዝተሰነየ ስልጠና ከም ዝቐሰሙ፣ ምህርቲ ድንሽ ንምኽዕባቱን 130 ኩንታል ምሩጽ ዘርኢ ድንሽ ብርትዓዊ ዋጋ ከም እተዋህቦም ሓቢሮም። እዚ ናይ ሕማም ተጻዋርነቱ ልዑል ዝኾነ ዘርኢ ድንሽ ኣብ ጽቡቕ ደረጃ በጺሑ ከም ዘሎን ካብ ሓደ ኩንታል ዘርኢ ልዕሊ 10 ኩንታል ምህርቲ ንምሕፋስ ትጽቢት ከም ዝግበርን ብምግላጽ ድማ ክኢላታት ሕርሻ ኣብ ምክትታሉ ንዘርእይዎ ዘለዉ ኣበርክቶ ኣመስጊኖም። ኣብ ቤት ጽሕፈት ሕርሻ ንኡስ ዞባ መንደፈራ ክኢላ ኣሕምልትን ፍረታትን ኣቶ ክብረኣብ ግርማይ ኣብ ዝሃቦ ሓበሬታ፣ ኣብ ልምዓት ጀራዲን ዝነጥፉ ልዕሊ 700 ሓረስቶት ናብ ዘበናዊ ኣገባባት ሕርሻ ንምስግጋሮም ብዕቱብ ተታሒዙ ይስራሕ ኣሎ ከም ዘሎ ጠቒሱ፣ ሓረስቶት ጻዕርታቶም ከሐይሉ ኣዘኻኺሩ። መስመር ነፋሲት ደቀምሓረ ብማሽነሪታት ዝተሰነየ መሰረታዊ ጽገና ይግበረሉ ከም ዘሎ ወኪል ኤሪና ሓቢሩ። እዚ ብኩባንያ ሓፈሻዊ ህንጸትን ልምዓትን ቀይሕ ባሕሪ ዝሰላሰል ዘሎ ዕማም ምስፋሕን ምዕራይን ናይቲ መስመር፣ ምስራሕ ሓደስቲ ቢንቶታትን ምጽራግ ብድበት መሊኡ ዝጸንሐን ከም ዘጠቓልል ተፈሊጡ ኣሎ። ኣብቲ መስመር ማእቶታዊ ወፈራታት ዘካይዱ ዘለዉ ነበርቲ ላዓይተንን ማይ ሓባርን ንኡስ ዞባ ጊንዳዕ ንኣገዳስነት ናይቲ መስመር ኣብ ማሕበረ ቁጠባ ህይወቶም ብምጥቃስ ክሳብ ምሉእ ብምሉእ ዝዛዘም ተሳትፎኦም ቀጻሊ ምዃኑ ገሊጾም። እቲ ብዓቕሚ ነበርቲ ዝሰላሰል ዘሎ ዕማም ምዕራይ መንገዲ ውሕጅ፣ ምስራሕ ሓድሽ ካናለታት ከምኡውን ምፍዋስ ብፍግረ መሬት ዝተባሕጎጎ ቦታታት የጠቓልል። ብዘይካዚ ነበርቲ ላዓይተን 20 ኣጣል፣ ነበርቲ ነፋሲት 10 ኣጣል፣ ነበርቲ ማይ ሓባር ክልተ ከብትን ክልተ ኣጣልን፣ ኣመሓዳሪ ቤተ ክርስቲያን ኣቡነ ፊልጶስ ኣባ ኣፈወርቂ ድማ ሰለስተ ጣዕዋ ነቶም ኣብቲ ስራሕ ተዋፊሮም ዘለዉ ከም ዘበርክቱ ወኪል ኤሪና ብተወሳኺ ሓቢሩ። ኣብ ምምሕዳር ከባቢ ቡያ ንኡስ ዞባ ገልዓሎ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ብልዕሊ 25 ሚእታዊት ከም ዝዓበየ ተሓቢሩ። ብመሰረት ሓበሬታ ርእሰ መምህር መባእታን ማእከላይን ደረጃ ቤት ትምህርቲ ቡያ መምህር ኣደም መሓመድ ዑመር፣ ኣብቲ ከባቢ ብዝተኻየደ ጎስጓሳት ንቕሓት ሕብረተሰብ ብሓፈሻ፣ ናይ ወለዲ ድማ ብፍላይ ኣብ ኣገዳስነት ትምህርቲ እናበረኸ ብምምጽኡ፣ ቁጽሪ ተሳታፍነት ተምሃሮ ብኡ መጠን ከም ዝዓበየ ኣብሪሁ። ተሳታፍነት ደቂ ኣንስትዮን ዕቤት የርኢ እኳ እንተሎ፣ ምስ ብዝሒ ነበርቲ ብምንጽጻር ግን ከምቲ ዝድለ ከም ዘይኮነ ብምግላጽ ድማ፣ ተሳታፍነት ደቂ ኣንስትዮ ንምዕባይ ተራን ኣበርክቶን ወለድን ምምሕዳርን ወሳኒ ምዃኑ ኣስሚሩሉ። ቤት ትምህርቲ መባእታን ማእከላይን ደረጃ ቡያ ኣብዚ ዓመት እዚ 47 ደቂ ኣንስትዮ ዝርከብዎም 134 ተምሃሮ ተቐቢላ ተምህር ኣላ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣሜሪካዊ ግዙፍ ኩባንያ ምፍራይ መካይን ጀነራል ሞተርስ 15 ሚእታዊት ካብ ሰራሕተኛታቱ ከባርር ምዃኑ ሓቢሩ። ዕላማ እቲ ስጉምቲ ቁጠባዊ ምትዕርራይ፣ ብቐንዱ ድማ ቁጠባዊ ክሳራታት ንምንካይ ምዃኑ ኣካየድቲ ናይቲ ኩባንያ ኣፍሊጦም። ብዘይካዚ እቲ ኣብ ዝተፈላለያ ሃገራት ብውሕዱ 180,000 ሰራሕተኛታት ዘለዎ ኩባንያ፣ ሓሙሽተ ካብቶም ኣብ ሰሜን ኣሜሪካ ዝርከቡ ትካላቱ ክዓጹ ምዃኑ ሓቢሩ ኣሎ። በቲ ዝተወስደ ስጉምቲ ኣስታት 6 ቢልዮን ዶላር ካብ ዝትመን ክሳራ ክድሕን ከም ዝኽእል እዩ እቲ ኣሜሪካዊ ኩባንያ ዝገልጽ። እቲ ውሳኔ ንኣሜሪካውያን ሰራሕተኛታት ጥራይ ዘይኮነ፣ ንናይ ካልኦት ሃገራት እውን ብኣሉታ ከም ዝጸሉ ተፈሊጡ ኣሎ። በቲ ሃንደበታዊ ውሳኔ ዝተሰናበደት ካናዳ፣ እቲ ኩባንያ ዳግመ ግምት ክገብረሉ ጸዊዓ ኣላ። እዚ ከምዚ ኢሉ እንከሎ፣ ኩባንያ ጀነራል ሞተርስ ከም ኣካል ናይቲ ቁጠባዊ ምትዕርራይ ክጥቀመሉ ኣብ ዝጸንሐ ስርዓተ ምስራሕን ምሻጥን ምቅይያር ከም ዝገብር ሓቢሩ። ኣብዚ ቅንያት እዚ ኣብ ግማግም ደቡባዊ ማያት ኒውዚላንድ ዘጋጠመ ዛጊት ጠንቁ ዘይተነጸረ ሞት ልዕሊ 150 ዓሳታት ነባሪ ንተጣበቕቲ እንስሳታት ኣቖጢዑ። ጠንቂ እቲ ተርእዮ ንምፍላጥ ምርመራታት ይካየድ ከም ዘሎ ዝሓበሩ ጸብጸባት ምስ ብከላ ኣከባቢ ምትሕሓዝ ከይሃለዎ ከም ዘይተርፍ ይእምቱ። ብከላ ማያት ኣካላት ጠንቂ ሞት ሓያሎ ማያውያን ፍጡራት ኮይኑ ከም ዘሎ ክግለጽ ጸኒሑ እዩ። ዝሓለፈ ሰሙን ኣብ ማያት ኢንዶኔዥያ ተገፊዑ ዝተረኽበ ዓሳ ነባሪ ኣስታት 6 ኪሎ ፕላስቲካዊ ጓሓፍ ውሒጡ ከም ዝጸንሐ ይግለጽ። ናብ ማያዊ ኣካላት ዝሕወስ ዘሎ ፕላስቲካዊ ጓሓፍ ብሓፈሻ፣ ፌስታል ድማ ብፍላይ መግትኢ እንተዘይተገይሩሉ፣ ኣብ 2050 ካብ ቁጽሪ ዓሳታት ክዛይድ ከም ዝኽእል ክኢላታት ይእምቱ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ኣብ ንኡስ ዞባ መንደፈራ ልምዓት ጀራዲን ንምስፋሕ ኣተባባዒ ስራሕ ይዕመም ኣሎ። መስመር ነፋሲት ደቀምሓረ መሰረታዊ ጽገና ይካየደሉ ኣሎ። ኣብ ቡያ ተሳታፍነት ደቂ ኣንስትዮ ኣብ ትምህርቲ ብልዕሊ 25 ሚእታዊት ዓብዩ። ኩባንያ ጀነራል ሞተርስ 15 ሚእታዊት ካብ ሰራሕተኛታቱ ከባርር ምዃኑ ሓቢሩ። ኣብ ገማግም ማያት ኒውዚላንድ ልዕሊ 150 ዓሳታት ነባሪ ተገፊዖም ተረኺቦም። ዜና ኣብዚ ይፍጸም።